መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ገሊኦም ኣሕዋትና እንታይ ይሓቱኒ ኣለዉ፣ ኣብ ሳይትኣርባይት ስኒ ብዙሓት እዮም፣ ብዙሕ እዮም ዘታልሉኻ፣ እንታይ ክተማኽርና ትኽእሊ ይብሉኒ። ግን ኣነ ብጠቕላላ ሓፈሻዊ ምኽሪ ክህብ ከቢድ እዩ። ማለተይ ስኒ እንታይ እዩ እቲ ጸገም ዘሎ ልክዕ ኣይፈልጥን እየ። ግን ብጠቕላላ ክንብሎ ንኽእል፣ ገለ ነገር እንድሕር ዘይተቀበልኩሞ ወይ ሕጋዊ ዘይመሰለኩም መሊስኩም ክትሓቱ ይሕሸኩም። እዚ ስኒ ሕጋዊ ድዩ? ከምዚስ ይግብኣና ድዩ? ኣብዚ ስኒ ተበዲለ ኮይኑ ይስምዓኒ ኣሎ ኢልኩም እቲ ሕጊ ክትፍትሽዎ ይሓይሽ። ወይ ኣብዚ ኮመንት ጽሕፉለይ፣ ከምዝን ከምዝን ተፈጺሙ፣ ኣነ ከዓኒ ብጠቕላላ ርእይቶ ይህበኩም እምበር ናይ ሕጋዊ ምኽሪ ከማን ኣይኮነን። ማለት ስኒ ኩሉ ግዜ እንታይ እየ ዝብል ኣነ፣ ጠበቓ ሕዙ ወይ ኣብ ጠበቓ ከይድኩም ሕተቱ። ብጠቕላላ ክንብሎ ንኽእል፣ ብዙሓት ጠበቓታት ከማን እንታይ እዮም ዝብሉ፣ ማለት ስኒ ከምዚ ከቢድ ነገር እንድሕር ኮይኑ ቅድሚ ኩሉ ሓቲትካ እንድሕር ከቢድ ኣገዳሲ ጉዳይ እንድሕር ኮይኑ ክንደይ እዚ ፕሮሰስ የጥፍኣሉ ኸውን፣ ክንደይ ዕድል ከለኒ ክስዕሮ እዚ ፕሮሰስ ኢልካ ኢኻ ክትሓትት። ኣይንሸትሱንግ ወይ ፎርካስት ወይ ፕሮግኖስ ይበሃል ማለት እዩ። እንታይ ይበሃል ብትግርኛ? ኤስቲሜሽን ከምዚ፣ ያ፣ ክንደይ ይውድኣልካ ይኸውን፣ ክንደይ ዕድል ከ ኣለካ ክትስዕር ማለት እዩ እቲ ዝብሎ ዘለኹ። ስለዚ ስኒ ክትፈርሑ የብልኩም። ክቡር ስለ ዝኾነስ ምጽማም ይሕሸና ዘይኮነስ፣ ወይ ኣብዚ ኮመንት ሓድጉለይ ብቐሊሉ እንድሕር ኮይኑ ኣነ ክምልሰልኩም ይፍትን፣ ወይ ድማ እቲኣ ስልኪ ዝበልኩኹም ቅድሚ ሕጂ ኣብኡ ትድውሉ፣ ግን ካልእ ከኣ ትሓቱ። እንድሕር እቲ መልሲ ብቑዕ ኮይኑ ዘይተሰማዓኩም፣ ከምቲ ኣብቲ ቅድሚ ሕጂ ግዜ ቪድዮ ዝበልኩ፣ ኣብ ስልኪ ዝኾነ ነገር ክብልኹም ይኽእሉ እዮም። ናይ መንግስቲ ትካል ድዩ፣ ናይ ውልቂ ትካል ድዩ፣ ኣብ ቴሌፎን ዝረኸብካዮ ሓበሬታ ከም ብቑዕ ሓበሬታ 100 ካብ 100 ክትተኣማመነሉ ኣይትኽእልን ኢኻ። ከምኡ ከማን ኣብ ቃሎም ጥራይ ዝበሉኻ ሓበሬታ ድዩ ወይ ውዕል ከም ውዕል ኣይቁጸርን እዩ ብሕጊ። እዚ ኩሉ ግዜ ክትዝክርዎ ኣለኩም። ስለዚ ንስኻትኩም እንታይ ክትገብሩ ኣለኩም? ቀንዲ እቲ ሰዓታት ፈትሽዎ። እቲ ሰዓታት ወርሓዊ ሸለል ኣይትበልዎ። ልክዕ ድዩ? ክንድዚ ድየ ሰሪሐ? ናይ ብሓቂ ድዮም? ኣብ ከምኡ ከማን ኣፕሊኬሽን ኣሎ፣ ክንደይ ኣፕሊኬሽን ኣሎ፣ ክስታይ ክትገብሮ ትኽእል። ሰዓት ክንደይ ከም ዝኣተኻ፣ ሰዓት ክንደይ ከም ዝወጻኻ ዝነግራኻ። ማለት ስኒ ክትጥውቐን ኣለካ፣ ግን ብዝያዱ ስኒ ካልኩሌት ዝገብራልካ ሰዓት። ወይ ድማ ኣብ ጥራዝ ሒዝካ፣ በቃ ኣብቲ ጥራዝካን ኣብቲ ሞባይል ናትካን ተስፍሮ ማለት እዩ ቀጻሊ። ሽዕኡ ምስቲ ክስታይ ተወዳድሮ፣ ምስቲ ናትካ ኣፕሬሽኑ፣ ምስቲ ናትካ መወዳእታ ሓሳብ ዝህቡኻ። ኣብ ከምኡ ብዙሓት እዮም፣ ሓቂ ሓይሽ ብዙሕ ጌጋ ኣለዎም። ኮነ ኢሎም ድዮም፣ ከመይ እዩ? ሽፒያኮንቶ ከዓ ዝበሃል ኣሎ። ብሰንኪ እቲ ሽፒያኮንቶ ከማን ልክዕ ክርድኣካ ብጣዕሚ ከቢድ እዩ። ኣነ ንባዕለይ ናይ ገሊኦም ርእየ ኣለኹ፣ ቀሊል ኣይኮነን ክርድኣካ። ግን ብዝያዳ እቲ እስኻ እንድሕር ኣመዝጊብካዮ ጸኒሕካ፣ ቀጻሊ ግን ክተመዝግቦ ኣለካ። ኣብ መንጎ ጠጠው ክተብሎ የብልካን። ዶኩሜንቴሽን እንድሕር ኣለካ፣ ክትረትዖም ብጣዕሚ ቀሊል እዩ። ብዙሕ ግዜ ከማን ዘጓነፈና ማለት እዩ፣ ኣብ ኣሕዋትና ቀልጢፍካ እንድሕር ነጊርካዮም፣ "እዋ፣ እዚ ሰዓታት ደኣ ተጋጊኹም ኣለኹም፣ ከመይ ጌርኩም ክንድዚ ኢልኩም፣ ክንድዚ እንድየ ሰሪሐ" እንድሕር ኢልካዮም፣ ቀልጢፎም ይእርምዎ እዮም። እዚኣ ብዙሕ ግዜ ኣስተብሂልና ኣለና። ግን ቀንዲ ወሳኒ መን እዩ? እስኻ ክትከታተሎም ኣለካ። ንዕኦም በቃ ደሓን ኮምፒውተር እያ ደይ ኩሉ ካልኩሌት ትገብሮ ኢልካ ሸለል ክትብሎም የብልካን። ፐርከ ጉልበትካ እዩ፣ ሰዓትካ እዩ፣ ይግብኣካ ከኣ እዩ። ልዕሊ ኩሉ፣ እዚ ኩሉ ቀረጽ እንዳኸፈልካስ መሊሶም ከኣ በቲ ሰዓታት ክቐጽዑኻስ ጽቡቕ ኣይኮነን። ከምኡ ከኣ ካብቲ ስራሕ ጭራሽ ክትከይድ ከለኻ ኣብ መወዳእታ ከኣ ኩሉ ዶ ገንዘብ ይኸፍሉኻ ኣለዉ? ኣብቲ ሽፒያኮንቶ ዝነበረ ድዩ ገለ ምሽ ኣለኩም? ኣብ መወዳእታ ከማን፣ ስለዚ ስኒ እቲ ዶኩሜንቴሽን ካብ መጀመርያ ክሳብ መወዳእታ ክኸውን ኣለዎ በሃሊት እየ ኣነ። እንድሕር ገለ ዘይተረዳእኩም ከዓ ቀልጢፍኩም ንገርዎም። ስለምንታይ እሳቶም ከማን እንድሕር ፈሊጦም ከም ትከታተሎም ዘለኻ ኣባኻ ብቐሊሉ ከጉድሉልካ ከም ዘይክእሉስ ይርድኦም ኣሎ ማለት እዩ። ካልእ ጌጋ ከዓ ብዙሕ ግዜ ዝረኣኽዋ እንታይ እያ፣ ጫማ ወሲድካ ዶ ካባና ኣይመለስካልናን ዶ? መሊስካሎም ከለኻ፣ ሕሰብሉ፣ መሊስካሎም ከለኻ ድሕሪ ክንደይ ኣብ መወዳእታ ኣፕሬሽን እዮም ዝሰዱልካ ወይ ምስ ወዳእኻ ከማን ክሳይ ይብሉኻ፣ ክንድዚ ክንቆርጸልካ ኣለና፣ ናይ ጫማ ዶ፣ ናይ ጃኬት ዶ፣ ናይ ስረ ዶ። እዚ ከማን ሓቂ ሓይሽ እንድሕር መሊስኩምሎም ኣይግብኦምን እዩ። እንተዘይመለስኩምሎም ከማን፣ ያ፣ ክስታይ ኣይኮንኩን ማለት ኣብ ከምዚኣ ስኒ ክንሓትት ኣለና። ርግጸኛ ኣይኮንኩን፣ ግን መሊስኩምሎም ከለኹም እዮም ከማን ዝሓትኹም። ከመይ እንድሕር ኢልኩም ከዓ እንተ ኣኽፊሎምኹም ከዓ ንባ ብSteuererklärung ክትመልስዎ ትኽእሉ ኢኹም። ስለምንታይ Arbeitskleidung እዩ እዚ ከማን ዝቁፀር። በቲኣ ናቶም Abrechnung እንታይ ከም ዝቆረፅልኩም ኣብቲ Steuererklärung ኣመዝግብዎ ክብለኩም ይደሊ። ግን ባዕሎም ከማን ኣብቲ Steuererklärung ስለ ዘመዝግብዎ ንዓኹም ከማን ብዝያዳ ክሓትኹም ኣይግብኦም እዩ። ማለትስ እስኻ ጫማ ዝተኸደንካስ ንመን እዩ ክኽደኖ? ካልኣይ ሰራሕተኛ ክኽደኖስ ኣይመስለንን። ስለዚ ስኒ እዚ ከማን ገንዘብ መግበሪ ኣጋባብ እየ ዝብሎ። ስለዚ ዝኾነ ነገር ፀሓፉለይ ኣብ ታሕቲ እንድሕር ገለ ኣለኩም ካብዚ ወፃኢ፣ ንሕና ከዓ ንብሓንሳብ ኮይና ክንፈትሖ ንፍትን ማለት እዩ። Thank you። የቐኒየለይ። ሰሰናይ ትምንየልኩም። ባይ።